ንክትወት ከም ትወት እመን አዎት ማለት ብዙዋት አገረምቲ ተባህክቲ ወታዊ ነገራት ውልቃዊ ብልጽግና ከም ጽድቅ መንበሪ ገዛ ዙረት ጉዞ ሀደስትን ዘመናውን ነገራት ገንዘባዊ ሀብቲ ደካ ብስቡክ ምባይ ይጠቃልል። አዎት ማለት አድናቆት ምርካብ መርሂ ምበን አብ ማህበራዊ ሕይወትን ውልቃዊ ወጎን ተደባልነት ምርካብ እዩ። አዎት ማለት ናስነት ካብ ጭንቀት ናስነት ካብ ፍርሂ ናስነት ካብ ረዲድ ናስነት ካብ ወደቀት እዩ። ዝኮነ ሰብ ክወት ይደሊ እዩ ነፍሰ ወከፍ ሰብ ካብቲ ሕይወት ትህቦ ነገራት እቲ ዝበለሰ ክችበት እዩ ዝብህግ ውድቀት ኣብቱ ደረጃ ምንባር ኣብ ካልይ ደረጃ ናይ ሕይወት ምስራ ዝደሊ የለን ሃደ ጥበብ ዘምስ ኣብ መጽሐፍ ቅዱስ እዩ ዝርከብ ንሱ ከዓ እምነት ጎቦ ከንቀሳቅስ ከም ዝክእል ዝህብር ጥቅሲ እዩ። ዋላ ተመሰረታዊ ነገሩ መለኮታዊ ይኩን ነዚ ናይ አዎት እምነት ወንይውክል እዩ መን ናይ ባሃቂ መን ጎቦ ከተንቀሳቅስ ትክእል ኢካ ብዙዋት ሰባት ቦቦ ከንንቀሳቅሱ ከም ዝክእሉ አያምኑን እዮም። ከም ውጽኢቱ ካቦቦ አይንቀሳቅሱን ተብገለ አጋጣሚታት ገለ ሰባት ከምዚ ክብሉ ሰሚካ ትከውኒካስ በል ብዘረባ ጥራይ ናደ ጎቦ ጥራይ ከተንቀሳቅሱ ምፍታን ዘይከውን እዩ ኣብ ኃይሊ እምነት ዝኮነ ኃይሊ ሹ ስለዝሃለው ዘይ አይኩነን ታዳ እምነት ብዚ መገዲ ዝስብ ስለዝሰርህ እዩ አነ ወጥዩ ያነ ክልየ ዝብል አራያ ነቲ ኃይሊ ክለትን የብዩ እዩ። መዓልታዊ ብዙዋት መንሰያት ኣብ ሓድሽ ስርዓት ክሰርሑ ይጅምሩ ኩሎም ከሓደ መዓልቲ ተብላሊ ደረጃ ክበጽኡ ኢሎም ይምነዩ እንተኮነ ግን መብዛሕትኦም ኣብቲ ዝለዓለ ደረጃ ስራ ክበጽኡ እምነት የብሎም። ስለዚ ኣብ ላዕለዋይ ደረጃ አይበጽኡን እንተዳ ኣብ ላዕለዋይ ደረጃ ክብጽሕ ኣይክእልን እዩ ኢልካ ኣሚንካ ነቲ ናብ ላዕሊ ዘምጽእ መሳለል ክትረክቦ ኣይትክእልን ኢካ። ስለዚ ኣብ ዘለከ ደረጃ ዶ ትብል ከመይ ጌራ ተደብሮ ዝብል ሐሳብ ኩሉ ጊዜ ኣብ ክደብሮ ክእል ኢሉ ዝኣምን ሰብ ኩሉ ጊዜ ዝመጽእ እምነት ጽኑዕ እምነት ነምሮ መደግታት ሜላታትን ኣተገባብራን ክታስብ የበግሶ ከምውን ከም ትወት ምማን ካልኦት ሰባት ኣባካ እምነት ከም ዘድሩ ይገብር።